سلام طعنا نعاكم يخون خبركم سمعتنا ظهر ميني ميديا يون لوم سولوس 14 سنة تدالو حصر زيناتات هاجرات نورديك اسعبنا كنقرب لكم هنا نمكتالكم نعدمنا ارستاتهم كنقدم ማዕከላዊ ሰልፊ ኣብ ጉዳይ ጥሮታ ንማሕበራዊ ዲሞክራሲ ደጊፋ ፊንላንድ ብዘይ ሽወደን ናብ ኔቶ ከም ዘይትጽምበር ገሊጻ ምምሕዳራት ከተማ ስደተኛታት ዩክሬን ንምቕባል ይዳልዋ ኣለዋ ማላላ ናብ ኦስሎ ክትበጽሓ ኣርስተ ዜናታት ክሰምዑ ጸኒሕኩም ክብራ ሰማዕትና ዝርዝራቱ እንሆ ማዕከላዊ ሰልፊ ነቲ ኣብ ስልጣን ብዘሎ ሰልፊ ማሕበራዊ ዲሞክራሲ ዝተበጽሐ ውዕል ጥሮታ ክድግፍን ጽባሕ ረቡዕ ንባጀት መንግስቲ ድምፁ ክምዃኑን መራሒት ሰልፊ ኣኒሉፍ ገሊጻ እንተኾነ ግና እቲ ካልእ ማዕከላዊ የማናይ ሰልፊ ከምኡውን ሰልፍታት የማናይ ክንፊ ነቲ ሓድሽ ውዕል ጥሮታ ደው ከብሎን ናብ ደንበ ባይቶ ከቕርቦን ከም ዝኾነ ሬድዮ ሽወደን ጸብጺባ ኣብ ዝመጽእ መስከረም ዝካየድ ምርጫ መልኪቱ ማዕከላዊ ሰልፊ መሪጾ ዘሎ ኣገባብ ቃልሲ እዚዩ ክትብል ኣብ ዩኒቨርሲቲ ሶደርቶርን ክኢላ ፖለቲካዊ ስነ ፍልጠት ማርያ ለምነ ገሊጻላ ፊንላንድ ምስ ሽወደን ብሓደ ናብ ወታደራዊ ኪዳን ሰሜን ኣትላንቲክ ኔቶ ክትጽበር ከም እትደሊ ፕረዚደንት ፊንላንድ ሳውሊ ኒኒስትሮ ገሊጹ ንሱ ነዚ ዝበለ ፊንላንድ በይና ኣብ መስርሕ ኣባልነት ኔቶ ክትቀጽል ድያ ዝብል ሕቶ ምስ ቀረበሉ እዩ ኒኒስትሮ ብሰንበት ምስ ዋና ጸሓፊ ኔቶ የንስ ስቶለንበርግ ብሓባር ጋዜጣዊ ዋዕላ ሂቡ ምንባሩ ዝዝከር እዩ ፕረዚደንት ፊንላንድ ቱርኪ ኣባልነት ሽወደንን ፊንላንድን ዝሓዘቶ መርገጺ ከመዘገረሞ እንተኾነ ግና ንቱርኪ ብጥንቃቐ ይሰምዕዋ ምህላዎምን ሓባራዊ ፍታሕ ክርከብ ከም ዝኽእልን ተስፋ ከም ዘለዎ ገሊጹሎ ኣብ ውሽጢ 3 ሳምንታት ምምሕዳራት ከተማታት ሽወደን ዩክሬናውያን ስደተኛታት ኣባይቲ ናይ ምቕራብ ሓላፍነት ክወሃቦም ከምኡውን ነፍሲ ወከፍ ምምሕዳር ከተማ ክንደይ ክቕበሉ ምዃኖምን ብፍሉይ ቀመር ክዳሎ ምዃኑ ተገሊጹ እንተኾነ ግና ዘን ምምሕዳራት ከተማ ነዞም ስደተኛታት ብፍላይ ድማ ነቶም ኣባይቲ ዘይረኸቡ እንታይ ክቐርባ ከም ዝግበአን ዝርዝራዊ ሓበሬታ ከም ዘይብለን ሬድዮ ሽወደን ጸብጺባ መንግስቲ እንታይ ሓላፍነት ከም ኣብ እንግድዕን ወዲቑ ምህላው ዝርዝር ሓበሬታ ስለዘይሃበን ምምሕዳራት ከተማ ቅሬታ ይስምዐን ምህላው ካብ ክፍሊ ዞባውያን ሰብ መዚ ሮይ ማልሸርት ኣመልኪቱ ምስ ሃርሜኒ ሚድያ ከም ዘለኹም ክብራ ሰማዕትና ማላላ ናብ ኦስሎ ክትበጽሓ ተዓዋቲት ሽልማት ኖቤል ማላላ ዩሳፍዚ ምስ ዋና ጸሓፊ ጉዳያት ወጻኢ ሄንሪክ ቲዩን ሓዊስካ ፍሉይ ፖለቲካዊ ርክብ ንምግባር ናብ ኖርዌይ ኦስሎ ክትኣትያ ማላላ ዩሳፍዚ ኣብ መበል 17 ዕድሚያ ኣብ 2014 ዝነኣሰት ተዓዋቲት ሽልማት ኖቤል ምዃና ዝፍለጥ እዩ ብመሰረት ፖለቲከኛ ዓቃባዊ ሰልፊ ኣሚር ሼክ ዝገበረላ ዕድመ ማላላ ምስ በዓል ቤታ ናብ ኖርዌይ ክትኣትያ ብርክት ዝበሉ ፖለቲከኛታት ኖርዌይ ክትረከብ ምዃናውን ኤንቲቢ ጸብጺባላ ምስ ሚኒስትር ጉዳያት ወጻኢ ኖርዌይ ሄንሪክ ቲዩን ንፍርቂ ሰዓት ክትዛትያ ቀንዲ ዛዕባ መዛተይኦም ድማ ትምህርቲ እዩ ክብል ኣመኻሪ ጉዳያት ርክባት ራንሂልድ ሴምሳንድ ንኤንቲቢ ሓቢሩሎ ኣብ መወዳእታ ኣብ ዝሓለፈ ዓመት ኣብ ኖርዌይ ምስ መስተ ብዝተኣሳሰር 371 ሰባት ምማቶም ተገሊጹ ለበዳ ኮሮና ኣብ ኖርዌይ ዝኽሰት ምስ መስተ ዝተሓሓዝ ሞት ንኽውስኽ ምኽንያት ምዃኑ ተገሊጹ ኣብ 2020 ከምኡውን 2021 ብጠቕላላ ኣብ ኖርዌይ 758 ምስ ኣልኮላዊ መስተ ዝተሓሓዝ ሞት ከም ዘጋጠመ እዚ ድማ ምስቲ ኣብ 2018 ከምኡውን 2019 ምስ ዘጋጠመ መጠነ ሞት ማለት 650 እንክወዳደር ወሰኽ ምርኣዩ ኖርዌይ ቱዴይ ጸብጺባ ዓመ ጥራይ 371 ምስ ኣልኮላዊ መስተ እተተሓሓዙ ሕማማት ምዝጋቦም ካብ ትካል ህዝባዊ ጥዕና ኖርዌይ ተረኽቡ ኣሃዛት የመልክቱ ኣብ ትካል ህዝባዊ ጥዕና ኖርዌይ ገዲም ተመራማሪ ፕሮፌሰር ዮርገን ጉስታቭ
ፒፎር ኣብ ዝሃቦ ሓበሬታ ለበዳ ኮሮና ኣብ ኖርዌይ ወልፊ መስተ ክውስኽ ኣበርክቶ ምግባሩ ኣመልኪቱ እምባር ክብራ ሰማዕትና ንሎሚ ዝተዳለው ሓጸርቲ ዜናታት ሃገራት ኖርዲክ በዝተፈጽዮም ኣለው ስለምክትታልኩም ኣዚና ነመስግን ሰላም